ኣሸንዳና ንኹለ መዳይ መኸተና ዝብል መሪሕ ቃል ሒዝና ኢና እዚ ናይ ሎም ዓመት ኣሸንዳ ነኽብሮ ዘለና። ኣብ ልዕሊ ደቂ ኣንስትዮ ትግራይ ዝወረደ ግፍዒ መከራ ኩላህና ንፈልጦ ኢና። ኣሸንዳ ማርያ ዓይኒ ዋሪ ንደቂ ኣንስትዮ ትግራይ መግለጺ ናጽነትና እዩ። ኣብ ቅንያት ኣሸንዳ ጓል ኣንስተይቲ ትግራይ ኣብ ድሌታ ውዒላ ኣትያ ዝትንክፋ ዘይብላ ነጻነታ ተረጋግጸሉ፣ ማዕረ ከም ዝኾነት ትሓስበሉ ቅንያት እዩ ነይሩ። እዚ ከይገብራ ግን ብርክት ዝበላ ኣዴታትና፣ ኣሕዋትና፣ ህፃውንቲ ብጸላእቲ ከቢድ ዝኾነ ጾታዊ መጥቃዕቲ በጺሕወን ኣካለን ዝጎደላ ኣለዋ፣ ብስነ ልቦና ዝተጎድኣ ኣለዋ፣ ብኢኮኖሚ ዝተጎድኣ ኣለዋ፣ ኣብ ከቢድ ኩነታት ዝነብራ ኣዴታትናን ኣሕዋትናን ስለ ዘለዋ፣ እዚ ኣሸንዳ እዚ ክነኽብር ተለና፣ ዝተፈላለዩ ሞያ ዘለዎም ሰብ ሞያ ክሰርሑ ተለዉ፣ ንዘን ኣዴታት እዚአን፣ ንዘን ህፃውንቲ እዚአን፣ ንዘን መናእሰይ እዚአን ብዘሕዊ መንገዲ። ምኽንያቱ ኣንሕና ያው ሰላምና፣ መንነትና፣ ድሕንነትና እነረጋግጾ ብቕልጽምና እዩ ኢልና ኢና። ሕውየትና እነረጋግጾ እውን ብቕልጽምና እዩ፣ ብባዕልና እዩ።